ያ። ያ፣ ቁራፅ ይሰምዖ እንድየ ናትኪ ገለ ይመፅእ ኣብቲ ቲክቶክ። ሕጂ እየ ኣብዚ ክልተ ሰለስተ መዓልቲ እየ ዝሰምዕ ርእየኪ ዘለኹ። ብጣዕሚ ፅቡቅ ኣድቫይስ። ቅድሚ ሕጂስ ኣይፈልጦን ነይረ። ኣብቲ ናትኪ ዩቱብ ከማን ሳብስክራይብ ገይረልኪ ኣለኹ። ያ፣ ፅቡቅ። ያ፣ እንታይ ደይ ክሓተኪ ደልየ፣ እቲ ብሮካ ናይ ኣብ ናይ ጎልድ ኣብ ናይ ሲልቨርን እንታይ ክትጥቀም ትኽእል? ምናልባት ኣብ ናይ ጀርመን የኽብለኪ ፀኒሐ። ካሊእ ከዓ ስቶክ ማርኬት ቅድሚ 4 ዓመት ገለ ወይ 3 ዓመት ዝገዛእካዮስ እንተዘይሸጥካ ሽቶያ ክትከፍል ከኣል ድዩስ ዋላ ኖርማል ሽቶያ Also wir machen jetzt, also እቲ ሕቶ ናተይ ሓንሳብ፣ እቲ ሕቶ ናተይ ናይ ወርቅን ብሩርን እዩ። እንታይ ኢኻ ሓቲትካኒ እሞ ናይ ወርቂ ቅድም ኣይሰማዕኳን እሱ። እንታይ ዓይነት ብሮካ ትጥቀም? ኦኬ፣ ኣነ እንታይ ድዩ ናይዚ ወርቅን ብሩርን einfach እንድሕር ተገዳስነት ኣለካ ዓመት፣ ሓንሳብ ክፅዋዓኩም እየ እቲኦም ካልኦት ትሓቱ ዘለኹም፣ ቅድም ናይዚ ሓውና ክውድኦ ሕንፍሽፍሽ ከይኸውን ኣብዚ ላዕሊ። ኣለኒ ሊንክ ኣለና፣ ግሩፕ ኣለና ድሮ ዝመሰረትናዮ፣ ኣብኡ ተገዳስነት ዘለዎም ማለት እዩ። ብዝከኣል መጠን እቲአን ቪድዮታት እንተትሪኤን ኣብ ወርቅን ብሩርን ፕሌይሊስት ገይረየን ኣለኹ። ወሲንካ ዲኻ ዘለኻ ወይ ሕቶ ኣለካ፣ ናይቲ ፕሮዳክት ሕቶ ኣለካ? ኖ፣ ኣነ መጀመርያ ክሪኦ ምሽ፣ እቲ ብሮካ ይሪኦ፣ ኣብ ዩቲዩብ ኣብ የንብቦ ገለ ምሽ ኣለኪ፣ እቲ ኢንስትራክሽንስ ሙሉእ ከንብቦ ኣለኒ ነው። እወ፣ ያ፣ ኦፍ ኮርስ፣ ያ፣ እወ፣ ብሮካ ኣይኮነን። እዚ ሓደ ካምፓኒ እያ። እዚኣ ካምፓኒ ከዓ ኣብ ጀርመን ኣላ፣ ኣብ ስዊስ ኣለዉ፣ ኣብ ሲንጋፖር ኣለዉ። ያ፣ ናቶም ገዛ ኣለዎም ማለት እዩ። እቲ ወርቂ ብፊዚካል እዩ፣ ያ፣ እዚ ናይ ብሓቂ ወርቂ ናትካ ዝብል ረጂስተር እዩ ኣብቲ ናቶም ሴፍ ማለት እዩ። ኣብቲ ናቶም ሴፍ ከዓ ይቕመጥ ማለት እዩ። እስኻ ትገዝኦ ኦንላይን ሬጅስትሬሽን ትገብር። ዝተፈላለያ ክላስ ኣለዋ። ብውሑድ ኣጆ ክትከፍቶ ትኽእል ወይ ብዙሕ ኣጆ ትኸፍት ትኽእል። እቲ ኣጆ ከዓ መኽፈቲ ነቲ ኮንቶ ማለት እዩ፣ ነቲ ኣካውንት ክትከፍታ። ግን ክምለሰካ እዩ፣ ተረዲእኻኒ? ብጀካ እቲኣ ቀዳመይቲ ኣይትምለሰካን እያ። እሳ ግን ኣገዳሲት ኣይኮነትን። ኣነ ንኩላትኩም ካብቲኣ ካልኣይቲ ንኔው እየ ዝሕብረኩም። ኣጆ ካብ 600፣ 1200፣ 2400 ኣሎ ማለት እዩ። ሽዑስ እቲኣ ቀዳመይቲ ረስዓያ፣ 300 እያ፣ ኣይመልሱልካን እዮም። ካብቲአን 600 ግን ክመልሱልካ ይኽእሉ እዮም። ከምኡ እቲ ኣጆ እንዳበዝሐ ክኸይድ ከሎ ከዓ ክስታይ ዲስካውንት ይህቡኻ እዮም። ካብቲ ወርቅን ብሩርን ክትገዝእ ከለኻ ዲስካውንት ይህቡኻ እዮም። ካብቲኣ ናይ 600 1 ካብ 100 ጥራይ እዮም ዝህቡኻ። 1200 3 ካብ 100፣ 2400 6 ካብ 100። ኣሎራ እስኻ ክትገዝእ ከለኻ ንኣብነት ብሩር ኦልሬዲ ዳርጋ 26 ካብ 100 ጎደሎ ኢኻ ክትከፍል ዘለኻ። ካብ ኣብ ዱካን ብኡ እንድሕር ገዚእኻዮ ዳርጋ 26 ካብ 100 ዲስካውንት ኣለካ ማለት እዩ። ምስቲ ቀረፅ ኣይትኸፍልን ኢኻ። Zollfreie Lager እዩ ዝቕመጥ እቲ ወርቅን ብሩርን። ወፃኢ ካብ ጀርመን እዩ። ትሕቲ ናይ ጀርመን ሕጊ ይኮነን፣ ትሕቲ ናይ ስዊስ ሕጊ ይኮነን። ከምዚ ዲዩቲ ፍሪ ሾፕ ምሽ ኣሎ ኣብ ኤርፖርት፣ ከምኡ ክትሓስቦ ኣለካ። ተረዲእኻኒ? ሽዑ ፅቡቕ ኣሎ፣ ክፉእ ኣሎ፣ ኤኒ ታይም ከማን እንድሕር ቴሌፎን ይኣትወኒ ኣሎ። ሰምዑኒ ኣለኹም? ያ፣ ንሰምዐክ ኣለና። እወ፣ ቴሌፎን ኣትያትኒ ፀኒሓ፣ ግን ደሓን። ሶ እሱ እዩ ከዓ እቲ ብሉፅ ዝገብሮ። ካብ መጀመርያ ብሕሱር ኢኻ ትገዝኦ። ካብ መጀመርያ ስኒ 26 ካብ 100 ዳርጋ ትቕንስ ኣለኻ። ተረዲኻኒ? Verstehst du? ያ። እወ። Und dann ምስቲ ግዜ ከዓ ብሩርን ወርቅን እንዳበዝሐ ክመፅእ እዩ። እሱ ጥራይ ከዓ ዘይኮነ፣ ሓንቲ ስዊች ፓይለት ኣላታ። እዚኣ ናተይ ፕላትፎርም፣ ከም ፕላትፎርም ረኣዮ እያ። ኦልሬዲ እስኻ ከምዚ ዝርእየካ ዘለኹ ተመክሮ ኣለካ፣ ብካልእ ብሮካ ድዩ ገለ ተመክሮ ኣለካ፣ ንዓኻ ቀሊል ክኸውን እዩ። እንድሕር ኣርእየካስ ቀልጢፉ ክርዳእካ ይኽእል እዩ። እቲኦም ከማኹም ኤክስፒሪየንስ ዘለኩም ኣይከብደኩምን እዩ። ተረዲኻኒ? ቀንዲ ጥራይ እቲ ኣፍልጦ ከተሓላልፍ ኣለኒ። መኣስ ኢኻ ካብ ብሩር ናብ ወርቂ ክትቅይሮ ዘለካ? ስዊች ፓይሎት ኣላ፣ እሳ ትመልኣ። እሳ ምስ መላእኻያ ከዓኒ ናትካ ስትራተጂ ብኣኣ ኢኻ ትውስን። Und dann እሳ ባዕላ ሽዑ ናይ ግድን ቀጻሊ ክትከታተላ የብልካን። ጃስት ሓንሳብ መሊእናያ ሽዑ ባዕላ ትቕይረልካ። ሽዑ ብኸምኡ ከዓኒ እቲ ወርቂ ዘለካ ይባዛሕ ማለት እዩ። ተረዲኻኒ? እዚኡ ከዓ ፍሉይ ዝገብሮም ነዚኦም ገዛ። ኤንድ እቲ ሰርቪስ ፊ፣ እዚ ግቢርን ኦራ ሰርቪስ ፊ ከምዚ ንዕኦም ትኸፍሎም ከዓ ኣሎ መቐመጢ። እሱ ከዓ ሕሱር እዩ። ምስ ካልኦት ኣወዳድርዎ፣ ፀገም የብለይን። ካልኦት ኣለዉ ከምኡ ምሽ፣ ግን እቲ ናቶም ፍሉይ ዝገብሮ ሓደ እቲ ሴኩሪቲ ፕሮቶኮል ይመፃካ እዩ። ቀረፃ ኣይትኸፍልን ኢኻ። ከምኡ ከዓ እቲ ዲስካውንት ኣለካ፣ እቲ ኣጆ ይምለሰካ እዩ። ሶ ብዙሕ ነጥብታት እዩ። ኣዞ ብኸምኡ ከዓ ኒአ ማለት ስኒ ደፊረ ዝመፅእ ዘለኹ እምበር ቀሊል ኣይኮነን። ኣብ ሕብረተሰብና ዝኾነ ከምዚ ሒዝካ ክትመፅእ እንድሕር ናይ ብሓቂ ርግፀኛ ዘይኮንካ ክትመፅእ ከቢድ እዩ ከማን። ብርከ ፅባሕ ንጎ ኣነ እየ ክስታይ፣ ኣነ እየ ሓላፍነት ዝስከም። ኣነ ስለ ዝኣምነሉ ንዓኹም ክነግረኩም ይደሊ። ብርከቲ ኩነታት ዘለናዮ ኣብዚ እዋን እዚ፣ እዚ ኢኮኖሚካል ክራይሲስ ንገሊኡ ሰብ ገና ይርድኦን እንድዩ ዘሎ። እሞ ምቅያር ገንዘብ ኩሉ ግዜ ነይሩ እዩ ገለ ዝብለካ ሰብ ኣሎ። ግን ኣፍልጦ ስለ ዘይብሉ እዩ ከምኡ ዝብለካ እምበር ኣፍልጦ ስለ ዘለዎ ኣይኮነን ከምዚ ደፊሩ ዝምልስ ዘሎ። እቲ ጉዳይ ኣብ ዓለም ዘሎስ ኩላትና ንሪኦ ኣለና፣ ቅልውላው ክንደይ ከም ዘለዎ፣ እንታይ ክፍፀም ከም ዝኽእል ከዓኒ እቲ ሓደጋታት ክመፅእ ዝብልዎ ሳምታይምስ ከማን ከይፈለጥካዮ ክትፀንሕ ይሕሸካ። ብርከ ንክትሰምዖ ከማን ቀሊል ኣይኮነን እያ። ኖ፣ ፌሊንግ ኦፍ ሚሊዮነርስ ኣፍ እንታይ ዝበሃል ኣሎ እዚ ሚሊዮነራት ክወድቁ ከለዉ ሲ ሒዞም ካ እዮም ትስኡ ዝበሃል ምስላ እውን ኣሎ እኮ። እወ። ንሶም ክወድቁ ከለዉ ሒዞም ካ ይትስኡ እዩ እቲ ናቶም ኩሉ ነገር ይሳይ ካብ ጎድል ንስኻ ከዓ ምስኣቶም ትስእ ማለት እዩ። ፀገም ዘሎ ኣይኮነን። ክራይስ ክመፅእ ከሎ ስማርት ሰባት ይጥቀምሉ እዮም ፅቡቅ ገይሮም። ያ፣ ኩሉ ግዜ ዝኾነ ክራይሲስ ከዓኒ ዝኾነ ቅልውላው ኣብ ከምዚ ኢኮኖሚ ኩሉ ግዜ እቲ ዕድልካ ምስቲ ክራይሲስ ከማን ኣሎ። ኣብቲ ብሕልፊ እንድሕር ኣለካ ቁሩብ ብዝያዳ ከማን ክተባዝሖ ትኽእል ኢኻ። ጥራይ እስኻ ፍለጥ ኣብ ምንታይ ኢኻ ክተዋፍሮ ዘለካ። ኣብዚኣ እዋን እዚኣ እቲኣ ዕድል ዝበለፀት ዝበሃል ስቴብል ከዓኒ ብዙሕ ሪስኮ ዘይብላ፣ ሪስክ ከማን ውሑድ እዩ ኣብ ናይ ወርቅን ብሩር እንድሕር ጌርካ። ብርከ ክበዝሕ ጥራይ ዝኽእል፣ ክቕንስ ዳርጋ ኣይክእልን እዩ ክትብሎ ትኽእል ኢኻ። ክበዝሕ እዩ ዝኽእል። እቲ ኣብ ስቕ ኢልካ እንድሕር ሓዲግካዮ ግን ኣብ ባንክ ናትካ ምስቲ ግዜ ኢንፍሌሽን። ያ፣ ኢንፍሌሽን ይበልዖ ኣሎ ማለት እዩ ኣሕዋተይ። እዚ ከዓ ክርድኣና ኣለዎ ማለትስ፣ ኦፍ ኮርስ ኣብ ማሽን ገለ ከማን ገዚእኻ ከማን ኢንቨስት ጌርካዮ ማለት እዩ። ናይ ግድን ኣብኡ ይኮንካን ግን ጥራይ ብጥሪኡ ኮፍ እንድሕር ኣቢልካዮ እቲ ጠንቂ ዘሎ ክትብሎ ትኽእል ኢኻ ያ። ካልኣይቲ ሕቶ ከዓ ነረን ከምዚ ሎንግ ተርም ክሳብ ክንደይ ግዜ ክዕቁብልካ ይኽእሉ እቲ ናትኩም እቲ ትብልዮ ዘለኺ? ኣብ ድላይካ ግዜ ክተውፅኦ ትኽእል እንዲኻ፣ ግን ዝበለፀ ብውሕዱ ዓመት ኣብኡ ክኸውን ኣለዎ። ፕርከ መታን ቀረፅ ከይትኸፍለሉ። ንነዊሕ ግዜ ኸ ክሳብ ኣሎ? ያ፣ ኩሉ ግዜ ከማን ክትሓድጎ ትኽእል ኢኻ። ኦፍ ኮርስ ሽዑ ያ፣ ናትርሊሽ ያ፣ ከማን ነዊሕ ግዜ እዩ ተሓሲቡ እኳ ስኢታት። ሕጂ ንኣብነት እንታይ እዮም ዝገብሩ ብዙሓት ካልኦት ክነግረካ ከም ስትራተጂ ማለት እዩ። ብውሱን ገንዘብ ይጅምሩ ምሽ ያ፣ ትረዲኻኒ? ብውሱን ገንዘብ ይጅምሩ ኣብኡ ማለት ስኒ ሴፍቲ ዘድልዮም ክንዲ እዚአን ስኒ ቅሙጣት እየን ክኾና ለይ ዝደልያ ገንዘብ ኢልካ እሰን ተቐምጠን እያ። ካልእ ተወሳኺ እንድሕር ኣለዎም ከዓኒ ሞር ኣብ ስቶክ ማርኬት የዋፍርዎ። ኣብ ስቶክ ማርኬት ምስ ኣዋፍርዎ ከዓ ዝኾነ ወፃኢ ካብ ስቶክ ማርኬት ዝያዳ ዝኸሰብሉ ከዓ የውፅዎ ማለት እዩ። ኣውፅኦም ናብ ወርቅን ብሩርን ይልውጥዎ። ስለምንታይ? እቲ ዝኸሰብዎ ጥራይ ተረዲኻኒ። ብውሱን ገንዘብ ኣብ ስቶክ ማርኬት ይሰርሑ፣ ብውሱን ገንዘብ ከዓ እቲ ናይ ብሓቂ ኣገዳሲ ዝብልዎ እዚአን ስኒ ከም ሴፍቲ ናተየን ከምዚ ምሻለካ ፅቡቅ ኣሎ ክፉእ ኣሎ ስኒ እዚአን ቅሙጣት ክህልዋን ኣለዋ ኢሎም የቐምጥዎን እያ። ንኣብነት I don't know 20,000 ንበሎ እያ። እቲ ካልእ ተረፍ ዘለዎም ከዓኒ ኣብ ስቶክ ማርኬት የዋፍርዎ። 20,000 መሊሶም ኣብኡ ከዓ የዋፍሩ ንበሎ እያ። ካብቲአን 20,000 ሽዑ ዝኾነ ዝኸሰብዎ ካብ ስቶክ ማርኬት መሊሶም ናብቲ ወርቂ የእትውዎ። ስለምንታይ? ሽዑ you're safe, you know፣ እቲ እስኻ ኣይትኸስርን ኢኻ ዘለኻ። ብርከ ኣብቲ ስቶክ ማርኬት ድሕሪኡ ከማን እንድሕር ከሲርካ ከም ዘይኸሰርካ ክትሓስቦ ኣለካ። ብርከ ኦልሬዲ እቲ ዝኸሰብካ ኣውፂኻዮ ኣለኻ፣ ወርቅን ብሩርን ጌርካዮ ኣለኻ። ተረዲኻኒ ኣባህላይ? ያ፣ ሶ ካልኣይቲ ክሓተኪ ደልየ ዘለኹ እቲኣ ካምፓኒ ክንደይ ዓመት ገይራ ኣላ? ክንደይ ዕድመ? 16 ዓመት እያ። And also ኣብ በዓል ፎኩስ ማኒ፣ ሃንድልስብላት፣ ፋይናንሽል ታይምስ and yeah፣ ናይ ሓሙሽተ ግዜ ክስታይ ኮይና ኣላ። ክንደይ ዝኸውን ማርክኣፕ ኣለዋ? ክንደይ ዝኸውን ባጀት ኣለዋ? ማርኬት ሼር? ያ። ማርኬት ሼር ሕጂ 160,000 ድዮም 200,000 ሰባት እዮም መስለኒ ድሕሪ ዘይተጋገኹ። ኣባ ቤሳ መሊሰ ክፍትሸልካ እዚኣ። እወ፣ ብኣምሆይ ይሪኣ ነይረ ከማን። ኣብኡ ግን ፅሑፍ ኣሎ። Ich glaube 200,000 ድዩ ገለ እዮም መስለኒ እንድሕር ዘይተጋገኹ። ፕላስ ማይነስ ግን ክነግረካ፣ ኣለዉ ካልኦት ከማን ያ ዝያዳ ነዊሕ ዝገበሩ ኣብቲ ማርኬት ያ ካብ ልዕሊ 16 ዓመት። እቲ ዋጋ ናቶም ግን ፍሉጣት ከዓኒ ብሕልፊ ኣብ ኢንተርኔት ክትፍትሽ ከለኻ ከምዚ ናተይ ከምዚኦም ካምፓኒ ክብለካ ከለኹ ንዕኦም ቀልጢፍካ ትረኽቦም ዲኻ? ነዚኦም ዳርጋ ብሰበሰብ ኢኻ ትረኽቦም። በቃ ኣነ ከማን ብሰበሰብ እየ ተላለዮም ክትብሎ ትኽእል ኢኻ። ኣብቲ ናይ ከምኡ ክስታይ ትምህርቲ ነይረ። Und dann ኣብ ከምኡ እየ ከማን ምሻለካ ከምዚ ሴሚናር ገለ ነይረ። ሕጂ ብኸምኡ እየ ተላለዮም ኣኪደ ክብለካ። ኣብ ኢንተርኔት ንኻልኦት እየ ቀጻሊ ዝረክብ ነይረ። And እሳትኦም ካልኦት ነቲ ኢንተርኔት ዓብሊሎሞ እዮም ብናቶም ሬክላም ቨርቡም። ግን ሓደ ክንፈልጥ ዘለና እቲ ብብዝሒ ሬክላም ዝገብር እሱ ይኮነን ከዓ ንኩሉ ግዜ ክስታይ እዚ ጥዑይ ክትብሎ ትኽእል ኢኻ። ኣብ ብዙሕ ኣቑሑት ኢኻ ትሪኦ። እቲኦም ናይ ብሓቂ ክስታይ ሰርቪስ ፊ ድዩ ገለ ድዩ እንድሕር ኩሉ ኣወዳዲርካስ እሳቶም እዚኦም ይበልፁ ምስ በልኩ ኣነ እያ። By the way ከም ሓደ ፕራይቬት ፐርሰን ክትገብሮ ትኽእል ኢኻ፣ ክትከፍቶ ትኽእል ኢኻ፣ ወይ ድማ ከም ሓደ ካምፓኒ ከማን እንድሕር ትካል ኣለካ ከማን ክትከፍቶ ትኽእል ኢኻ። ኣብዚ እዋን እዚ ከማን ይቕሬታቶም ድሕሪኡ እዚኣ ጥራይ ክውድኣ። ኣብዚ እዋን እዚ እንድሕር ኣስተብሂልካ ከማን እቲኦም ባንክ ንባዕሎም በዓል ፎልክስ ባንክ ቅድሚ ሕጂ ዘይነበሮም ይሓትኹ ኣለዉ። ከም ክላየንት ይሓትኹ እዮም። ፕርከ እቲ ውድድር ስለ ዝበዝሐ ይርእይዎ ኣለዉ። እሳቶም ደንግዮም እዮም ጀሚሮም። ከምኡታት ነቲ ክላየንት ናቶም ይሓቱ ኣለዉ። ኣብ ናትና ግበሮ፣ ኣብ ናትና ከማን ከም ዘለና ገለ ይብሉኻ እዮም። ሕጂ በዓል ሽፓርካስ ድዮም ገለ ኩላቶም ምስ ናቶም እንድሕር ኣወዳዲርካዮም ርኡይ ነገር እዩ። ሓደ ሓውና ኣሎ ኣብኦም ነይሩ፣ እሱ ክምስክረልኩም እዩ። ብኸምኡ ከዓ እዩ ቀልጢፉ ናባይ ወሲኑ፣ ቀልጢፉ ወሲኑ። እሱ በቃ ብዙሕ ዘረባ ከማን ኣየድልየንን ነይሩ ከረድኦ። ብርግጥ ድሮ ኣብ ካልእ ስለ ዝፈተነ ርእይዎ እቲ ውድድር፣ እቲ ፍልልይ ናይቲ ዋጋ። So ብኸምኡ ቀልጢፉ ወሲኑ። Thank you, thank you. Gerne, gerne. ግን ብሓፂሩ ሓወይ እቲ ክስታይ እቲአን ዘለዋ ኣብ ወርቅን ብሩርን ፕሌሊስት እሰን ከዓ ፈትሸን። ኦኬ? ኦኬ፣ ኦኬ፣ I will try. እሺ፣ ሕራይ። Thank you. ጽቡቕ ምሸት ንኹሎም። Gerne, gerne, gerne. ደስ ይብለኒ ንዓይ ከማን በብሓደ ክትመፁ፣ ናብ ሰብ ከዓ ኣብፅሕዎ። ብእውነት እዚ ረድኤት እዩ። ከም ክስታይ ሸቐጥ ኣይትረኣይዎ። ረድኤት እዩ። ፅባሕ ንጎ ክተመስግኑን ኢኹም። ኦኬ። ረድኤት ማለትስ ካብ ንፅቡቕ እዩ ማለት እየ። ያ፣ ኦኬ። ቶም። ቀኒለይ፣ ሕጂ እሞ ኣቲ ኣበይ እያ ትርከብ እቲኣ ቦታ? ካብ ኩሉ ዓለም ትገብሪ ዲኺ ወይስ ኣብ ዝኾነ ዓዲ ጥራይ ክትቅመጥ ኣለኪ? ያ፣ ካብ ኩሉ ዓለም እዩ። እሱ እዩ ከማን ቀንዲ። ደቂ ጀርመን ጥራይ እዮም ሕጂ ዳርጋ ዘለዉ ምሳይ፣ ኣባ ካብ ኩሉ ዓለም እዩ። እሞ ከመይ ክንረክቦም ክእል? ብዓክ ጥራይና ክንሓልፍ ንክእል ወይስ ኣለዎ ናቱ ኣድሬስ ገለ ኣብ ኢንተርኔት ኣቲና ክንረክቦም ንክእል ኢና? Nein, of course፣ ብኣይ ትረኽቦም እምበረ እንታይ ናብ ኢንተርኔት ኣትሊካ። ኦኬ፣ so ንዓክ ክረክብ ክለኒ ብውሽጢ ማለት እዩ? Ja, kein Problem, ja. Ja. ኦኬ፣ ኣራይ፣ የቀንየለይ። And ካበይ ኢኻ? ኣነ ካብ ኣሜሪካ እየ። ካብ ኣሜሪካ። Oh, that's a great question. በጃኻ፣ እሞ ተገዳስነት ኣለካ ድዩ? እወ፣ ተገዳስነት ኣለኒ። እስከ ክንፍትና ኢና። ናይ ኣሜሪካ ክሳብ ሕጂ ኣይነበሩንን። ኣባ ደስ ይብለኒ። እንድሕር ክኢልካ እንታይ ትገብር መሲልካ? ኣብቲ ናተይ ክስታይ ጆይን ግበር፣ ኣብቲ ናተይ ዋትስኣፕ ወይ ብውሽጢ ወርቂ ጸሓፈለይ ብውሽጢ። I hope ክረኽበካ። ቶም። ኣብዚ ፎሎ ኢለክ ኣለኩ። ፎሎ እንተ ኢለክስ፣ ድሕሪኡ ኣብቲ ናትኪ ኣትየ መሴጅ ገብረልኪ ወይ ገለ። ፎሎ እንተ ኢልክኒ። ያ፣ ሜሴጅ ግበረለይ። ግን እንተ ክኢልካ ከዓ ሓንቲ ሊንክ ኣላ፣ ዋትስኣፕ ሊንክ ግሩፕ ኣላትና ደቂ ኤረ፣ ኣብኡ ከዓ ፎሎ በለኒ። ስለምንታይ ሳምታይም እቲ ሜሴጅ ኣይሪኦን እየ ብብዝሒ ሰብ ስለ ዝፅሕፈለይ፣ ይቕሬታ። ያ፣ ከመይ ገይረ ክረክቦ ክእል እቲ ናይ ዋትስኣፕ? እቲኣ ናይ ዋትስኣፕ ኣብ ገሊአን ቪድዮ ለጢፈየን ኣለኹ፣ ወይ ድማ ፅባሕ ኣብቲኣ መወዳእታ ክልጥፈልካ ይኽእል እየ። ግን ክትረኽቦ ኢኻ። ናይ ወርቅን ብሩር እንድሕር ኮይኑ ኣብቲ ሊንክ ለጢፈዮ ኣለኹ ኣብኡታት። ኦኬ፣ ሓራይ፣ የቐንየለይ። ሓራይ። ቶም፣ thank you። ያ። ሓራይ፣ thank you። Thank you። ደስ ይብለኒ። ናይ ኣሜሪካ ከዓ ክፍትነሉ እየ። ከም እዩ። Yeah. By the way, Tom, one question. ቦውንስ ኣለካ ዶ ንኻ? ቦውንስ ኣለካ? እንታይ ቦውንስ ማለት? እዚ ኦንላይን፣ እዚ ናይ መንግስቲ ካብ ባንክ ትገዝኦ ቦውንስ። ኣነ ቦንድ የብለይን፣ ግን ኣብዚ እንታይ ዝበሃል ኣሎ ኣብዚ ዓዲ፣ እንታይ እዮም ድብሎ፣ ሮቢንሁድ ድብልዎ ኣለዉ። ንዓሽቱ ንዓሽቱ ትገዝእ ትሸጢ፣ ስቶካት ትገዝእሉ ትሸጥሉ። እወ፣ እሱ ኣለኒ። ስቶክ ማርኬት። ያ፣ it's okay። ሮቢንሁድ ገይረ ጥቀሚ። ብዙሕ ኣይኮነን ግን ኦፕሽንስ ይኣቱ ወይ ስቶክስ ኣቱ ክድይብ ከሎ ገለ ከምኡታት እገብር እየ። ተዓዊተ ይብልን እየ ግን እፈልጦ እየ። ቁሩብ ቁሩብ ፍልጠት ኣለኒ። እቲ ኣፕ ኣላትኒ፣ ብዙሕ ኣሎ። እቲኣ ሞር ሰብ ዝጥቀመላ ሮቢንሁድ እያ ትበሃል። ያ፣ ያ፣ ፅቡቅ፣ ፅቡቅ። ፈሊጠ ኣለኹ። ሮቢንሁድ ፍሉጥ እዩ። It's international platform, I know። ናቱ ከማን ኣብ መፃኢ ከምፃልኩም ክፍትን እየ። ናይ ከምዚኢታት ከማን ቅድም እዚ ናይ ወርቅን ብሩርን ንግበር እሞኒ ናቱ እንድሕር ተዓዊትና ከዓ ሞር ትራስት እንድሕር ኣለኩም ካልእ ክንቅፅል ኢና። እዚ ናይ ወርቅን ብሩርን ከዓኒ ስለምንታይ ሓቲተካ፣ እንቋዕ ቦውንስ ኣይሃለወካ፣ ቦውንስ ኣይሃለወካ። ብዙሓት ሓበሻ ቦውንስ ኣለዎም ኣብ ኣሜሪካ ብሕልፊ ይፈልጥ እየ። እቲ ቦውንስ ማለት ኦንላይን ብጀርመን እንታይ ማለት እዩ? እቲ ዕዳ ዝነበረ ናይ መንግስቲ እስኻ ትገዝኦ ማለት እዩ። እስኻ ገዚእካዮ ከዓ ኣብኡ ተዋፍሮ ገንዘብካ፣ ግን ወለድ ከዓ ፅቡቅ እዮም ዝኸፍሉ። ክሳብ ዝቀረበ ዓመታት ፅቡቅ እዩ ነይሩ፣ ከምዚ የማኽሩኻ ነይሮም። ኣብዚ እዋን እዚ ግን ተመራፂ ኣይኮነን። እቲአን ዓድታት ድሮ ናተን ዕዳ ስለ በርቲዑ ዘሎ፣ በዚሑ ዘሎ፣ ልዕሊ ዓቕመን ስለ ዝኾነ፣ ኣብዚ እዋን እዚ እንድሕር ቦውንስ ኣለካ ሓቂ ሓይሽ ክትወፅእ ኣለካ ካብኡ፣ ክትወፅእ ሕሸካ። ያ፣ የብለይን፣ ኣጋጣሚ የብለይን። ያ፣ እንቋዕ ሃለወካ። እቲ እንታይ ዲፎልት ገብርዮም ይበሃል ኣሎ። መብዛሕትኡ ናይ ኢንተርናሽናል ኢንቨስተርስ ናይ ኣሜሪካ ዶላር እንዳገደፉ ናብ ካሊእ ይከዱ ኣለዉ ሰሚዐ። ከምኡታት ብዙሕ ኣይኮነን ግን ይከታተል እንዴ ቀቁሩብ። ሶ እቲ ቦንድ ግን ክከብር እዩ፣ ኢንተረስት ክከብር እዩ። ምክንያቱ ምድገዝኦም ምስ ሰኣኑ እቲ ኢንተረስት ድማ ክውስኽ ስለ ድኮነ ቁሩብ ተጸበዩ ሰብ ድብለካ። ግን ኣብኡ ንዓኺ ናትኪ ግዜ ስለ ድኮነስ ኣብኡ ኣትየስ ብዙሕ ናይ ኣፍልጦ ስለ ደይብለይ ንሰብ ከጋጊ ይደሊኒ። ኖ፣ ኖ፣ ጽቡቕ ኣለኻ። እዚ ትብሎ ዘለኻ ትኽክል እዩ። ያ፣ እቲ ሰብ ስለ ካብኡ ብብዝሒ ዝወፅእ ዘሎ፣ እሳቶም ከዓኒ ዝያዳ ወለድ ክንህበካ ኢና ይብሉኻ ኣለዉ። እቲ ወለድ ዝህቡኻ ግን እቲ ሪስክ ከዓ ምስኡ ላዕሊ እዩ። ተረዲእኻኒ? ዲፎልት ገብርዮም ይበሃል ኣሎ። ዲፎልት እንተገይሮም ድማ በቃ ሰልካ ትበላዕ ማለት እዩ። ወይ ገለ ኣብ ኢትዮጵያ እኳ ከምኡ ተፈፂሙ እዩ። ርኢኻዮ እንድሕር ኮንካ ቅድሚ ቁሩብ ኣዋርሕ ብዙሕ ሰብ ኣሚኑ እቲ ቁሩብ ዘለዎ ገንዘብ፣ እቲ ሚድል ክላስ ክንደይ ገንዘብ ከሲሩ። ስለዚ ስኒ ኣብቲ ምዕቡል ሃገር ከዓ ከምኡ ምምፅኡ ኣይተርፎን እዩ እዩ ዝበሃል ዘሎ። ስለዚ ኣሜሪካ ጌራ ኣይትፈልጥን እንድያ። ኣሜሪካ ጌራ ማለት ዓለም ተናዊፁ ማለት እንድዩ። ግን እወ፣ ከምቲ ትብልዮ ዘለኪ ይፈርሕ ኣሎ። ብከምኡ እዮም እዚኦም መብዛሕትኦም እዚኦም ናይ ዓለም ዓድታት፣ ጃፓን ከይተረፈት ትሸይጥ ኣላ፣ ቻይና ከይተረፈት ሂዛቶ ነበረት በብግዜኡ ተውድሎ ኣላ። ምክንያቱ ናብ ካልእ ባጤራ ይልውጡ ስለ ዘለዉ፣ ናብ ክሪፕቶ ይልውጡ ኣለዉ፣ ናብቲ እንታይ እዮም ድበሃሉ እቲኦም ብሪክስ ድበሃሉ ናቶም ገብሩ ይፍትኑ ኣለዉ። ስለዚ ቀቁሩብ እንዳገበሩ የግድልዎ ኣለዉ። ድገዝኦም ምስ ሰኣኑ ድማ ናይ ኣሜሪካ መንግስቲ እቲ ኢንተረስት እንዳገበሩ ናብቲ ውሽጢ ህዝቦም ደለዉ ክገዝኦም ይገብሩ ኣለዉ። እቲ ናቶም ህዝቢ ምግዛእ ምስ ገደፈ ድማ እቲ ናቶም ፌድ ድብሎ ይገዝእ ኣሎ። እሱ ድማ ገንዘብ እንዳሓተመ እዩ ዝገዝእ ደሎ። ገንዘብ እንዳሓተመ እንተገዚኡ ድማ እቲ ኢንፍሌሽን ከም ዝትብዮ ነበርክ ክኸይድ እዩ። ብኩሉ ተረኪብካ ኢካ። እቲ ዓድስ ኢኮኖሚያ ፅቡቅ እንተደልዩስ ብዚልካ በቲ ሰልዲ እንተሂዝካዮ ኢንፍሌሽን ክመፀካ እዩ። ቦንድ እንተገዚእካ ሪስክ ኣለካ። ዋላ ኢንተረስት ጌርካ ምስ ኢንፍሌሽን ኣይከይድን እዩ። ከምዚ ድበልክዮ እዩ። ወርቂ ናብ ገለ እዩ ሰብ ድጎዩ ደሎ። ብራቮ፣ ብራቮ። ልክዕ ኣምፂኻያ። ኩሉ ትብሎ ዘለኻ ትኽክል እዩ፣ ትኽክል እዩ። ፅቡቅ ኣለኻ። Anyway, thank you። ክሰምዓኪ ወሪ ታሕቲ ኮይነ ክሰምዓኪ ካልእ ሰብ። እወ፣ ስራሕ ኣለኻ መስለኒ ምሽ? ይሰምዓ ኣሎ። Thank you እምበር ንዓኻ ቶም። I hope it will work out. I will try my best. ወዲ ኣሜሪካ እስኻ እንድሕር መፂኻ ቀዳማይ ማለት ኢኻ። ሂስትሪ ክትፅሕፍ ኢኻ። Thank you so much. ሂስትሪ ክትፅሕፍ ኢኻ። Thank you. Okay. Okay, all right. Thank you. ሓደ ሓውና ጀርመን ዘሎ ሂስትሪ ፅሒፉ እንድዩ ድሮ፣ ሕጂ ከዓ ወዲ ኣሜሪካ ብርክሱ ቀልጢፉ እዩ ወሲኑ። እዚ ሓደ ሓውና ኣብ ካልእ ከም ዝበልኩም ስለ ዝፈተነ፣ ዋ እዚ ዳ እንታይ ክሓስበሉ ኢሉ ቀልጢፉ ወሲኑ ማለት እዩ። እቲ ኮንትራት ገይሩ ማለት እዩ፣ ሬጅስትሬሽን ገይሩ። ቀሊል ነይሩ ማለት እዩ። ምስኡ ብዙሕ ከማን ከርድኦ ኣይነበረንን፣ ብርከ ድሮ ክስታይ ስለ ዝነበረ፣ ቅሩብ ስለ ዝነበረ። ተረዲኹምኒ? Thank you ቶም፣ I hope it will work out። እስኻ ናይ ኣሜሪካ እያ። So እዚ ሓውና ቶም ዝበሎ ኩሉ ትኽክል እዩ። ብጣዕሚ የመስግነካ ከዓ እስኻ ከማን። እቲ ሰብ ካብ ካልእ ክሰምዖ እዚ ትብሎ ዘለካ ፅቡቅ እዩ። ኣነ ጥራይ ክሸይጥ ከይመስሎም ማለት እስቲ ካብ ካልእ ሰብ ክትሰምዕዎ ኣገዳሲ እዩ። ሕጂ ከዓ ኩዊዝ ኣላትኒ ምዚ ጉዳይ ትኸይድ። ዝበዝሐ ቦንስ ዓይነይቲ ሃገር እያ ዘለዋ ናይ ኣሜሪካ? ኣሜሪካ እንድያ ዝለዓለ ዕዳ ዘለዋ ኣብዚ እዋን እዚ። So ዓይነይቲ ሃገር ዝበዝሐ ቦንስ ኣለዋ ናይ ኣሜሪካ? እቲ ዕዳ ናይ ኣሜሪካስ ብብዝሒ ዝገዝኣቶ ዓይነይቲ ሃገር እያ? እስከ ታሕቲ ፀሓፉለይ። ፕሊዝ ፀሓፉለይ። ባስ ዳችን ብትግርኛ ብክስታይ ፀሓፉ። ጃፓን፣ ጃፓን። Again, another one. Okay, what else? ምንታይ እስከ ኩዊዝ ክትበራበሩ። ቻይና፣ yes, exactly, ብራቮ። ኦ ቶም፣ again ቶም፣ ቶም ይመሊስዋ። ያ ቻይና፣ ቻይና እያ ዝበዝሐ ዘለዋ። እዚ ከዓ ናታ መሳርያ ክትብሎ ትኽእል ኢኻ። መሳርያ እዩ ኣብዚ እዋን እዚ። ከመይ እንድሕር ኢልኩምኒ፣ ውድድር ምስ ቻይና ኣሎ ምሽ፣ ኣሜሪካን ቻይናን። So ሕጂ ኣብዚ እዋን እዚ እሳ ድሓን ሒዛቶላ፣ ቀስ ኣቢላ እያ ናብቲ ማርኬት ትመልሶ ዘላ። ቀስ ኣቢላ እንድሕር መሊሳቶ ንኣሜሪካ ብዙሕ ኣይጎድኣን እዩ። ክቀራረቡ ይኽእሉ እዮም፣ ግዜ ኣለዎም ማለት እዩ ዝኾነ መፍትሒ ክረኽቡ። ተረዲኹምኒ? So ኣባ ብሓንሳብ እንድሕር ኣብቲ ማርኬት መሊሳቶ ኣሜሪካ ዓብይ ፀገም ክጓንፋ ይኽእል እዩ። ተረዲኹምኒ? ግን ቻይና ከዓ ስማርት እዮም ማለት ንኣሜሪካስ ብከምኡ ገይሮም ከማን በቲ ዕዳ ዘለዋ ጥራይ ከማን ከውድቕዋ ምኽኣሉ። ተረዲኹምኒ? እንዳመለሱ ማለት እዩ። So ኣባ ቻይና ከዓኒ እሳቶም እንታይ እዩ፣ እንድሕር ንኣሜሪካ ቀቲሎማ ባዕሎም ከማን ስኒ ናቶም ክስታይ ናቶም ውድቀት እዮም ዝፈጥሩ። በርከ ኣሜሪካ ወዲቓ ማለት ንኩላትና ክሃስየና እዩ። ተረዲኹምኒ? እዚ ፈሊጦም ከዓኒ ዓቕሊ ገይሮም ሒዞሞ ኣለዉ። በብቁሩብ ግን ናብቲ ማርኬት ይመልስዎ ኣለዉ እቲ ናቶም ቦንስ እያ። በብቁሩብ እንድሕር መሊሶሞ እንታይ ይገብሩ ኣለዉ እቲኦም ባንክ? ዝኾነት ባንክ ከዓኒ ብግዴታ ብሕጊ ክትገዝኦ ኣለዋ። ከይፈተዉ እቲኦም ባንክ በቲ ሕጊ፣ እቲ ሕጊ ይግድዶም እዩ ነቲኦም ባንክ። ኣብ ጀርመን ድዩ ኣብ ኩሉ ሃገር ነቲ ቦንስ ካልእ ሰብ ዘይደለዮ ወይ ካልእ ሃገር ዘይደለዮ ክመልስዎ፣ ክሕዝዎ፣ ክገዝእዎ። እሳቶም ከዓ ንመን ክሸጥሉ ይፍትኑ? ነቲ ኣፍልጦ ዘይብሉ፣ ከም በዓል ወፃእተኛታት፣ ማይግረንትስ ማለት እዮም። ወፃእተኛታት ንዕኦም ይሸጥሎም ወይ ኣብ ዓበይቲ ሰባት ይሸጥሎም። ኣፀቢቖም ማለት ከምዚ እዚ ክንድዚ ወለድ ክትወሃብ ኢኻ፣ ትሪኦ ኣለኻ፣ እዚ ኣገዳሲ እዩ ገለ ኢሎም እቲኦም ባንክ ክሸጡልካ ይፍትኑ። እንድሕር ኣፍልጦ ዘይብልካ ከዓ እቲ ወለድ ጥራይ ርኢኻ ክትገዝኦ ኢኻ። ግን ንዓኻ ፅባሕ ንኮ ውሕስና የብልካን ማለት እዩ ያ። So ስለዚ እቲ ኣገዳሲ ኣብ ከምዚ ንዓና ከማን ኣፍልጦ ክነጥሪ ወይ እቲኦም ቦንስ ዘለና፣ ብሕልፊ ኣብ ኣሜሪካ ይፈልጥ እየ ብዙሓት ሓበሻ ኣለዎም። ቅድሚ ሕጂ ቦንስ ስለምንታይ ትሕዞ ነርካ እንድሕር ኢልኩም፣ ኣብ በዓል ኣሜሪካ ድዩ ወይ ኣብዚ ከማን ንጥሮታ ናትካ ክኸውን ነዊሕ ዓመታት ድማ ከዓ ዝተመረፀ ክስታይ እዩ ነይሩ፣ ተመራፂ ኢንቨስትመንት እዩ ነይሩ ማለት እዩ። ተረዲኻኒ? ተረዲኹምኒ? ኣብዚ እዋን እዚ ግን ተመራፂ ኣይኮነን ማለት እዩ። እቲአን ባንክ ከይፈተዋ ግን ክገዝኦ ኣለዋ፣ ኣብ ምስአን ክተርፍ ኣለዎ ክሳብ ካልእ ሰብ ዝገዝኣለን፣ ከም በዓል ውልቂ ሰባት ክገዝኡለን፣ ዓበይቲ ድዮም ወይ ወፃእተኛታት ድዮም፣ እቲኦም ሃብታማት ቀደም ነዊሕ ገይሮም ኦልሬዲ ኣውፅኦሞ ካብቲ ናቶም ፖርትፎሊዮ። እቲ ገንዘቦም ካብኡ ይኣልይዎ ኣለዉ፣ ናብ ወርቂ፣ ናብ ብሩር፣ ናብ ስቶክ ማርኬት ወይ ናብ ካልእ የዋፍርዎ ኣለዉ። እዚ ከዓ ኣብ ኩሉ ሓደ እዩ። እቲ ቦንድስ ቢዝነስ ከዓ ንኩሉ ካልእ ቢዝነስ ክሬዲት ማርኬት ንዕኡ ወሳኒ እዩ። ክሳብ ክንዲ እቲ ቦንድስ ቢዝነስ ወይ Anleihengeschäft እንድሕር ፅቡቅ ዘየለ እቲ ዓዲ ስቴብል የለን ማለት እዩ። ተረዲእኩምኒ? እዚ ከዓ ብሓፂሩ ብቀሊሉ እንድሕር ፈቲሽኩም ኣብ ኢንተርኔት ቁሩብ ሪሰርች ጌርኩም ኣብ ቀረባ ግዜ ኣብ ኢትዮጵያ ከምኡ ተፈፂሙ። እቲኦም ሰባት ነቲኦም ሰባት የእሚኖሞም ኣብ ባንክ ዝኸዱ ነቲኦም ክላየንት ማለት እዮም ናብዚ ገንዘብ ከዓ ኣዋፍሮሞኒ ክንዲ ወለድ ትወሃብ ኢኻ ኢሎም የእሚኖሞም። እንተረኣኻ ግን መብዛሕትኡ ሰብ ከሲሩ ማለት እዩ። ብሕልፊ እቲኦም ብብዝሒ ገንዘብ ዝገበሩ ብጣዕሚ ተሃስዮም ክትብሎም ትኽእል ኢኻ። ስለዚ ንሪኦ ኣለና ኣብ ገሊኡ ሃገራት ከዓ ድሮ ተፈፂሙ እዩ። ከምዚ ስለዚ እንታይ ክኸውን እዩ ብሕጂ ማለት እዩ እቲ መንግስቲ ዕዳ መሊሱ ክገብር ኣይክእልን እዩ። ተረዲኹምኒ? ግን እንታይ እዩ ዝገብር ዘሎ መንግስቲ ሕጂ ብብዝሒ ዕዳ ክገብር ካብ ዘይክእል ያ ገንዘብ ሓድሽ ገንዘብ ይሰርሕ ኣሎ። ሓድሽ ገንዘብ ክትሰርሕ ከለካ ከዓ እቲ ዋጋ ናይቲ ዘሎ ገንዘብ ብዘይ ስራሕ፣ ብዘይ ሰርቪስ፣ ብዘይ ሸቐጥ እቲ መንግስቲ ሓድሽ ገንዘብ ያ ክሰርሕ ከሎ እቲ ገንዘብ ዘሎ ኣብቲ ማርኬት መሊሱ ይሓስር ኣሎ ማለት እዩ። እሱ ከዓ እዩ ንዓና ዝሃስየና ዘሎ። ዕዳ ስለ ዘለወን ኩላተን መሊሰን ከዓ ዕዳ ማንም ሰብ ማንም ባንክ ስለ ክህበን ዘይክእል ኩላተን ነንሕድሕደን ዕዳ ስለ ዘለወን እቲ ስታቢሊቲ የለን ኣብቲ ማርኬት ክትብሎ ትኽእል ኢኻ። ብኸምኡ እቲ ዋጋ ዘለዎ ሎሚ ፅባሕ ንኮ ሎሚ ዘለዎስ ፅባሕ ንኮ በቲ ዋጋ ኣይትረኽቦን ኢኻ፣ ዝያዳ ኢኻ ትኸፍል። ካብ ወርሒ ንወርሒ ከዓ ንሪኦ ኣለና ማለት እዩ። እቲአን ባንክ ንባዕለን መብዛሕተን ኣብ ጀርመን ከማን ክስታይ እዚ ንባዕለን ስኒ ብዙሕ ከሲረን ኣለዋ ክትብለን ትኽእል ኢኻ። ተረዲኹምኒ? So ቀሊል ኣይኮነን። ሕግታት ኣሎ እንዶ፣ ሕግታት ኣሎ። ኣብ ካልእ ቅድሚ ሕጂ ቪድዮታት ገሊፀዮ ነይረ። Anleihensicherung ዝበሃል ኣሎ። Anleihensicherung ማለት ከዓ እንታይ እዩ? Einlagesicherung ማለት እንታይ እዩ? እንድሕር ገንዘብ ኣለካ ነብሲ ወከፍ ባንክ ክሳብ 100,000 ናትካ ክትንክፎ የብላን። ኣዚ 100,000 እንድሕር ኣለካ 100,000 ክትመልሰልካ ኣለዋ፣ ወይ ክሳብ 100,000። 200,000 እንድሕር ኣለካ ከም ሓደ ውልቂ ሰብ ግን 100,000 ጥራያ ክትመልሰልካ፣ እሱ ጥራይ ጋራንቲ ዘለካ። ኣብ መብዛሕትኡ ሃገር እዚ ሕጊ ኣሎ፣ ተረዲኹምኒ? ግን ኣብዚ እዋን እዚ እዚ ኸማን እቲ ሕጊ ኣብ ወረቐት ኣሎ እምበር ከማልእዎ ይኽእሉ ድዮም ከማልእዎ ኣይክእሉን ብጣዕሚ ኣብ ሕቶ ምልክት እዩ ዘሎ ክትብሎ ትኽእል ኢኻ ብድብድቡ። ብርከ እንድሕር ብዙሓት ባንክ ከሲረን ብሓንሳብ ካበይ ክመፅእ እሞ እቲ ገንዘብ? ተረዲኹምኒ? ከሲርካ ኢኻ ክትተርፍ። ተረዲኹምኒ? And what should we do? Okay, ድሓር መፂኻ ማለት እዩ። ኣነ እንታይ ይብለኩም ኣለኹ ኣሕዋተይ፣ እቲኦም ድሓር ዝመፃኹም ናብዚ ወርቅን ብሩርን እንተ ኣዋፊርናዮ ተመራፂ እዩ። እዚ ከዓ ብቐሊሉ ክነግረኩም፣ ኣብዚ እዋን እዚ እቲ ማርኬት ስቴብል ስለ ዘይኮነ ኣብ ከምኡ ሕቶ ዘለካ ከዓ ኣብዚ መፂኻ ክትሓተኒ ትኽእል ኢኻ። ፕሮዳክት ኣለና። እዚ ፕሮዳክት ከዓ ንኩላትና እዩ። ኣብ ዘለናዮ ሃገር፣ ኣብ ኤውሮጳ ዲኻ ኣብ ካልእ ሃገር ዲኻ ዘለኻ ብዘየገድስ፣ ኣብ ኣፍሪቃ ከማን እንድሕር ኣለኻ፣ ክሳብ ሕጂ ናይ ደቂ ጀርመን ጥራይ እዮም ዘለዉ፣ ግን ኣይ ሆፕ ካልኦት ካብ ካልእ ሃገር ከዓ ክትመፁኒ ተስፋ ይገብር። ነናትኩም ሃገር ሓደ ግዜ እንድሕር ርእየዮ ሽዑ ርግፀኛ ክብለካ ክእል እየ። ካብዚ ሃገር ድሮ ኣለና። ብዙሓት ሃገራት እዮም ዝሽፍኑ፣ ግን ሕተቱ ዲኹም ብሓፂሩ እንታይ እንተገበርና ይሓይሽ? So ኣብዚኣ ከዓ እባ ካልእ ክብለኩም ዝደሊ እንታይ እዩ፣ ሓደ ኣገዳሲ ዝብሎ ካብ መንግስቲ ብዙሓት ስለ ዝነብሩ ከማን ማለት ናይ ስራሕ ዘይኣኽሎም ኣለዉ። እቲ ሰሪሖም ከለዉ ከማን ዘይኣኽሎም ንህይወት ስለ ዘሎ ካብ መንግስቲ ዝድገፉ ኣለዉ፣ ወይ ድማ ጭራሽ ካብ መንግስቲ ጥራይ ይነብሩ። ኣብ ከምዚ ከዓ ኣብ ከምኡ እንድሕር ዘይገበርካ ኦፍኮርስ ክትገብሮ ኣይትኽእልን ኢኻ። ከምኡታት ሕቶ ከዓ ስለ ዝመፃና ኣብኡ ክተዋህልል ኣይትኽእልን ኢኻ። ብርከ ያ ከመይ ጌርካ እንድሕር ያ ካብ መንግስቲ እንዳተቐበልካስ ብሕጊ ኣሎ እንዶ ንደቅኻ ቁሩብ ክተቐምጠሎም ትኽእል ኢኻ ዝብል 3,000 ድዩ ገለ። ንሓደ ቆልዓ። ግን ኣነ ተመራፂ ኣይብሎን እየ። ድሓር ኣብ ኤክስትራ ቪድዮ ከማን ሰሪሐልኩም ኣለኹ፣ እሳ ረኣይዋ። ሰሓቦ ጉተቶ ከይመፃካ፣ ምስቲ መንግስቲ ወረቃቅቲ ከይበዝሓካ። ኣነ ማንም ሰብ ክጠዓስ ኣይደልን እየ ኣብዚ ምሳይ ዝሰርሕ። ፅባሕ ንኮ ኣነ ብዝኾነ ምክንያት ክላእ ብኻይ ገበርክዎ፣ ክላእ መንግስቲ ሕጂ ከምዚ ከሊኦምኒ ክትብሉኒ ኣይደልን እየ። ስለዚ ኣነ ኣይደልን እየ ከማን ንባዕለይ ከምኦም ሰባት ኣብ ከምዚ ኣዋፍር፣ በርከ ደስ ከዓ ክብሎም ኣይክእልን እዩ ነቲ መንግስቲ። እሱ እንዳቀለበካ ኣብ ወርቅን ብሩርን ክተቐምጦ ገንዘብካ ይወሓድ እምበር ደስ ኣይብልን እዩ ከማን። ፕሳይኮሎጂካሊ ንዓኻ ፀገም ከይምፃልካ ሽዑ ኣይደልን እየ ኣነ። እዚኣ ብዙሓት ስለ ዝሓተትኩምኒ ወይ ኣዴታት ካብ ኩሉ ንደቀን ከቐምጣ ዝደልያ ስለ ዝሓተታኒ ተመራፂ ኣይኮነን። እሞ እቲ ዘለኒ ገንዘብ ሱቕ ኢለ ዶ ወርቂ ክገዝኦ ትብል እንድሕር ኮንካ ከዓ ኣብ ከምኡ ከዓ ሕጋዊ ክኸውን ኣለዎ፣ ብሽምካ ክኸውን ኣለዎ፣ ካብ ናትካ ባንክ ከም ዝተኸፈለ ክፍለጥ ኣለዎ፣ ዶኩሜንቴሽን የድልየካ እዩ። እዚኢታት ከማን ነናቱ። ትርእየኒ ኣለኹም ዶ? እዚኣ ከዓ ጀሚርዋ። ታፕታፕ ስለ ዘይትገብሩ እኳ እዚ ኩሉ ወይ ምዃን። ደሓን እስከ ታፕታፕ ኣይትገብሩን ኢኹም መስለኒ ኣሕዋተይ። ደሓን እሞ እዚኣ መወዳእታ ክገልፀልኩም እየ፣ ሽዑ ክወፅእ እየ ማለት እዩ። ኣነ ከዓ ከምዚ ኦኬ ሶሪ፣ ታፕታፕ ኣይገበርኩም መስለኒ ኣሕዋተይ። ታፕታፕ ግበሩ፣ ትጠፍእ ኣላ። ግን ደሓን ክወፅእ እየ ሕጂ ከማን ይኣኽለና። ደሓን ወርቅን ብሩርን ኮይና መሬት። ካልእ መዓልቲ ከዓ ትውሕሸኒ ከምዚ ሕፅር ሕፅር ዝበለ ከም ኣብ ክንዲ ነዊሕ። ያ ሶ ካብ መንግስቲ ትነብር እንድሕር ኮንካ ተመራፂ ኣይኮነን። እንዳን ካልእ ከዓ እንታይ፣ ያ እንድሕር ኣብ ድኳን ትገዝእ ኮንካ ሕግታት ኣሎ። እቲ ሕግታት ተኸታተልዎ ፕሊዝ። ስቕ ኢልካ ከም ድላይካ ኣሽሓት ወርቅን ብሩርን ክትገዝእ ኣይትኽእልን ኢኻ። ውሱን ዋጋ ጥራዩ። ኣብ ነናትኩም ዓዲ ፈትሽዎ። ኣብ ናይ ጀርመን ኩሉ ሕግታት ኣምፅዮ ኣለኹ። ኣብኡ ከማን ጌጋ ርድኢት ኣለና። ሪሲት የድልየካ እዩ ካብ ገንዘብካ ከም ዝወፅእ። በቲ ዘፍቅዱልካ ድዩ በቲ ድዩ በቲኤን ውሱን ዘፍቅዱልካ ገንዘብ እንድሕር ገዚእካ ከማን ብዘይ ካርድ፣ ብዘይ ናትካ ናይ ባንክ ኩሉ ግዜ ሪሲት የድልየካ እዩ። ኩሉ ግዜ ካብ ባንክ ናትካ ከም ዘውፅእ ምስክር የድልየካ እዩ። ክትሕዞ ኣለካ፣ ዶኩሜንቴሽን የድልየካ እዩ። ሰላም ዳና። ካልእ ኸ እንታይ ኣያ ኣገዳሲ ኣብ ከምዚ ኸ ኣሕዋተይ እንታይ እዩ? ኩሉ ግዜ ብሕልፊ ፋሕፋሕ ኢልና ስለ ንነብር ዘለና ኣብ ኩሉ ሃገራት፣ ኩሉ ግዜ ባንክ ድዩ ዘለካ፣ ቅሙጥ ገንዘብ ድዩ ዘለካ፣ ፈሲሸሩንግ፣ ሌብንስፈሲሸሩንግ ድዩ ዘለካ፣ ኩሉ ግዜ እስኻ እንድሕር ዘየለኻ ብዝኾነ ምኽንያት መን እዩ ገንዘብካ ዝወስዶ ፅባሕ ንጎ? እዚ ከዓ ፕሊዝ ከምኡ ንግበር ኢና። እስኻ በይንኻ እንድሕር ኣብዛ ዓዲ ሃገር ኣለኻ፣ ስድራ ቤትካ ዓዲ እንድሕር ኣለዉ፣ እሳቶም ዓዲ ከይዶም ስድራ ቤትካ ኣይደልዩልካን እዮም። ወረቐት እንድሕር ኣለካ ግን መሰል ኣለዎም ናትካ ገንዘብ ክእክቡ። ሶ መን እዩ ዝወርሶ ከተመዝግቦ ኣለካ። ብዝኾነ እዚ ኣገዳሲ ኣርእስቲ እዩ ንናትና ንሕብረተሰብና። ኣይንሓስበሉን ኢና፣ በርከ ኣለና ኢኻ ትብል ኩሉ ግዜ ከም ደቂ ሰባት። ግን ውርሻ ናትካ ወይ ዝኾነ ነገር ሊስታ ከዓ ክትሕዝ ኣለካ። ሊስታ ሓዝ፣ ኣበይ እዩ ናትካ፣ ክንደይ ኮንቶ ኣለካ፣ ክንደይ እዚ ካልእ ፕላትፎርም ዝተመዝገብካዮ ገንዘብካ ተዋፍረሉ ሊስታ ሒዝካ። በርከ ፅባሕ ንጎ እስኻ እንድሕር ዘየለኻ መን እሞ ክነግሮም ኣበይ ኣበይ ገንዘብካ ፋሕ ከም ዘበልካዮ? እቲ መንግስቲ ከዓ ኣይደልየካን እዩ። እዚ ብምንታይ ክፈልጡ ከም ዘየለኻ ተረዲኹምኒ? እቲ ኮንቶ ኮፍ እዩ ዝብል ድሕሪ ነዊሕ ዓመታት ከዓ ያ ወላ ሓደ ምሽ ኣለኩም። በርከ እዚኣ ከማን ሓደ ሰብ ሓቲትኒ ነይሩ ባይ ዘ ወይ፣ ግን ክንደይ ሻዕ ኢለያ ኣለኹ፣ ቪድዮ ኤክስትራ ስራሕ ኩላን ግን ኣብ ዝኾነ ላይፍ ይብላ ኣለኹ። እዚኣ በርከ ኣገዳሲ እዩ። ናይ ክንደይ ኣሕዋትና ከዓ ብከምኡ ጠፊኡ ኣሎ። በርከ ያ እንድሕር ምዝጉብ ዘይኮነ ኣበይ ከም ዘለካ እንድሕር እቲ ኣሕዋትካ ወይ ስድራ ቤትካ ዘይፈልጡ ኮይኖም ናበየናይ ባንክ ኳሕኪሖም እዮም ገንዘብካ ክረኽብዎ? ስለዚ ሊስታ የድልየና እዩ ኩሉ ግዜ። ነቲ ሰብ ከዓ ክትነግሮ ኣለካ። ንሓውኻ ዲኻ፣ ሓፍትኻ ዲኻ፣ ወይ ስድራ ቤትካ ወይ ሰበይትኻ ወይ ያ ደቅኻ፣ ያ ኣብ ዝኾነ ኦርድና ክትሕዝ ኣለካ። እዚ ከዓ ኣገዳሲ ይብሎ ማለት እዩ። ብርከቲ ሰብ ከዓ ክፈልጥ ኣገዳሲ እዩ። ቅድሚ ካብዛ ዓለም ምፍላይካ ዕዳ ዲኻ ዘለኻ ወይ ድማ ሃብቲ እዩ ዘለካ? እዚ ከዓ ፀገም ኣሎ። ብርከ እቲ መንግስቲ ንኣብነት እስኻ እንድሕር ሰበይቱ ኮይንካ፣ ያ ሰበይቱ ነርኪ ንኣብነት፣ እስኻ እንድሕር ኣውቶማቲክሊ ወይ ደቁ ንበሎ ደሓን፣ ደቁ ክትወርስዎ ዲኹም ትደልዩ ናይ ኣቦኻን እንድሕር ኢሎምኻ፣ እወ ውርሻ ይደሊ እየ እንድሕር ኢልካ፣ ሓንሳብ እዮም ዝሓቱኻ። እንድሕር ዘይትፈልጥ ኮንካ ሃብቲ ዲኻ ትውርስ ወይ ዕዳ ዲኻ ትወርስ፣ ሓንሳብ እወ እንድሕር ኢልካ፣ ያ እቲ ዕዳ ከማን ክትወርሶ ኢኻ ማለት እዩ። ስለዚ እዚ ከማን ክንፈልጦ ኣለና። ተረዲኹም? ሓቢእኻ ፅባሕ ንኮ ሃብቲ ዘለካ መሲልዎም እቲኦም ደቅኻ እወ ንደልዮ ኢና ናይ ኣቦና እንድሕር ኢሎም፣ ዕዳ ከማን ክወርሱ ይኽእሉ እዮም። ስለዚ ትራንስፔረንሲ ኣብቲ ፋሚሊ ከማን የድሊ እዩ። እንታይ እዩ ዘለና፣ ክሳብ ክንደይ ከባቢ እዩ ዘለና፣ ወይ ዕዳ ድዩ ወይ ሃብቲ ድዩ ክፀንሖም ክፈልጡ ኣለዎም። ተረዲእኹምኒ? And እንድሕር ዕዳ ፀኒሕካ ንዓኻ እስኻ እቲ ዕዳ ወሪስካዮ ኣለኻ ማለት እዩ። እዚ ከዓ ዓቢ ፀገም ከምፃልካ ክእል እዩ። And ያ ፐርከ እስኻ ክትክእሎ ኣለካ። ፐርከ እወ ኢኻ ኢልካ ክወስድ ይደልዮ እየ እቲ ውርሻ ኢልካ፣ ከምኡ ከዓ ድሓር ግን ሓግዙኒ ክትብል ከቢድ እዩ። ተረዲእኹምኒ? ስለዚ እዚ ሕግታት ከይፈለጥካ ከዓ ያ ብዙሕ ፀገም ክትረክብ ትኽእል ኢኻ። ላዕሊ ታሕቲ ንባዕልኻስኒ ኣብ ክራይሲስ ክትኣቱ ትኽእል ኢኻ ብሓፂሩ። ስለዚ ኣብ ከምዚ ከዓ ኦፕን ክንከውን ኣለና። ዕዳ ድዩ ዘለና፣ ሃብቲ ድዩ ዘለና፣ ወይ ድሓር ፅባሕ ንኮ ዘይከውን ከይንሓድገሎም ነቲኦም ድሕሬና ዘለዉ ማለት እዩ። እዚ ኣርእስትታት ቀሊል ኣይኮነን እንዶ ኩሉ ግዜ፣ በርከ ኣለና ስለ ንብል፣ ግን ኣሎ ከዓ ክንገብሮ ዝግበኣና ኣብ ከምዚኢታት፣ ያ ኣገዳሲ ዝብሎ ማለት እዩ። ወይ ኣብ ሕክምና እንድሕር ኣለኻ መን እዩ ተሓታቲ ንዓኻ፣ ብዛዕባ ናትካ ኣይናይ ኦፕሬሽን ክገብሩልካ ወይ ኣይናይ እንታይ ዓይነት ክሳብ ክንደይ ክሕክሙኻ መን እዩ ዝሕተት? እዚኢታት ከማን ሓደ ሰብ የድልየካ እዩ። ምሻለኩም እዚ እንታይ ዝበሃል እሞ ውክልና ድዩ ዝበሃል? ንዓኻ ያ ፎልማክት ዘለዎ ማለት እዩ። ናይ ኩሉ ናትካ ማለት እዩ። እንድሕር ኣብ ፀገም ኣለኻ፣ እዚ ከማን ኣገዳሲ እዩ። ሕጂ ረኣይዎ ናይ ኣሕዋትና ገሊኦም ዝተኣሰሩ ንኣብነት እያ። ኣሕዋት ፋሚሊ ናቶም ስለ ዘየለ ካልእ ሰብ ክሓተሎም እንድሕር ከይዶም ኣይእትውኻን እዮም፣ ኣይእትውኻን እዮም። ስለምንታይ? ቤተሰቡ ስለ ዘይኮንካ። ቤተሰቡ ግን ካብ ዓዲ ክመፅእ ኣይክእልን እዩ ኣብዚ ቤት ማእሰርቲ ክበፅሖ ንኣብነት። ተረዲእኩምኒ? እስኻ ከማን ክትካትዓሉ ከቢድ እዩ፣ ብዛዕባኡ ክትሓትት ከማን ከቢድ እዩ። ስለዚ ኣልሜኖ ግን ቅድሚ ገለ ምዃኑ ውክልና ንሓደ ሰብ ሂቡ ነይሩ እንተዝኸውን እቲ ሰብ ውክልና ዘለዎ ከማን ምስ ሓተተሉ ማለት እዩ። ተረዲእኩምኒ? ኣብ ከምዚ ኬስስ ከዓ ኣብቲ ሕብረተሰብና ይህልው ይብል ማለት እዩ። ቀሊል ኣይኮነን። ያ እስኻስኒ ሕጂ ንኣብነት ንእሽተይ ሓውኻ እንድሕር ኣብ ሃይም ኣሎ፣ እስኻ ከም ፎልሙንድ፣ ከምዚ ፎርሙንድ ክትከውን ኣገዳሲ እዩ ንኣብነት። እዚ ግን ኣቐዲምካ ክትሓተሉ ኣለካ፣ ክትመዝግቦ ኣለካ ማለት እዩ። ያ ከም ንኣብነት እንድሕር ከምኡ ዘይብልካ እቲ መንግስቲ እዩ እቲ ሓይሊ ዘለዎ ወይ ውሳነ ብዛዕባ እቲ ቆልዓ ዝገብር ማለት እዩ። እዚኢታት ከምዚ ኣፍልጦ ይጎድለና ይመስለኒ ኣብቲ ሕብረተሰብና። ኣብዚ ዓድና ከዓ ስለ ዘለናስ ቀሊል ኣይኮነን። ኣብ ዓድና እንድሕር ኩላትካ ኣብ ሓደ ዓዲ ኣለኻ ቀሊል እዩ። ከምዚ ፋሕፋሕ እንድሕር ኢልካ ግን ከምዚ ዓይነት ሽግራት ከማን ኣሎ ማለት እዩ። ብዝተፈላለየ ክስታይ። ሶ ሕቶ ዘለኩም ኣይትመስሉን ኢኹም ወይ ሓፊርኩም ዲኹም? መን ኣለኩም ሕቶ? በዚ ወርቅን ብሩርን ወፍሪ ፕሮዳክት ኣለና ኣብዚ፣ ክስታይ ኣጋባብ ገንዘብኩም ክተዋፍርሉ ትኽእሉ። እሙን እዩ፣ ውሕስና ዘለዎ እዩ፣ ያ ትኸስብሉ እዩ፣ ክትከስረሉ ኣይትኽእልን ኢኻ ክትብሎ ትኽእል ኢኻ። ሶ ዌልካም፣ ሓንሳብ ክሰምዓኩም እቲ ሕቶ ዘለኩም and then ክስታይ ክትመፁ ትኽእሉ ኢኹም ማለት እዩ። ክሓተኩም፣ ሶ ቀስ ኢልና ከዓ። Not now. ኦኬ። እሺ፣ ጀማል። ከመይ ኣምሲኺ? ጉድ። ደሓን ዶ? ደሓን፣ ከመይ ቀኒኻ? ኣልሓምዱሊላህ፣ ደሓን ኢና፣ ማሻኣላህ። ናይ ባእሞይ ጀማል ዲኻ? ሓቂ? እወ፣ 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 እወ። ኦኬ፣ ኦኬ፣ ኣለሌካ እሞ ጽቡቕ፣ ያ። ኩሉ ድምፅኻ ግዜ ከማን ይከታተለኪ እየ፣ ማለት ምስቲ ስራሕ፣ ምስ ቆልዑት እንተደይ ኮይኑ፣ ያ። ከምዚ ሕጂ ክነረክብ ከለና ነከታተለኪ ኢና። ኣብቲ ዩቱብ ግን ከመይ ጌርካ፣ ኣነ ይፈልጦን እየ፣ ናይ ብሓቂ ከምዚ ብዙሕ ኣይኮንኩን ነው። እወ። ዋላ ኣብ ቲክቶክ፣ ዋላ ኣብ ዩቱብ ገለ መለሲ ብዙሕ ተኣሽሙ የብለይን። ምዝ ናብራ ከም ዝትፈልጥዮ ጉያ ጉያ እዩ በቃ ናይ ኤሮፓ ነገር። ያ ቀሊል ኣይኮነን ኩሉ።